perfect so كم تلمود قدام ناي مشات ساعة 10 برلين تايم مسيكم ኣለኹ ስለዚ ኣብዚ ሰሙን ዝሓለፈ ናይ ፋይናንስ ናይ ቁጠባ ብሓፈሻ እንታይ ከም ዝመስል ክንድህስስ ኢና ከም ትልሙድ ሕተን መልስን ክህልወና እዩ ቲፕስ ከም ተወሳኺ ብሉስ ስቶክስ ዝበልኮ ከዓ ሕልፍ ኢለ ከምቲ ኩሉ ግዜ ሼር ክብለልኩም እየ ማለት እዩ ስለዚ ንገዝእ ብኸመይ ንገዝእ يا عمود أعتقد حديثكم إني كم لسلكم قلة كبرات حوات سجما يكلوني شير مقبرنا يتحمقوا بخلهم لايك تيما موبايل تقوموا زلهم بفلا مارتي راي يا كنت شحن عسان 4 so far so good يبلو سعادو كساب حجي صبغ يزلو بقود تبع بعين فاينانس كانوا ياخذنا بزنس ستوك ماركت نكال إيوتنا قريفنا مالتي سلازي سكرين شير قبر لكم يا خمت المود بدحريقها أحترابي لجليس أنا تي حتى مثلا كن كيدنا مالتي سو بتي سمنا وزخونا في السامتات قدم متاوي كم زين نريد زلنا ستوك أبزي زي finviz.com لكم آتيكم كله كم يخير كم زلوا ستوك ماركت بحفشة كتري تخليهم نايم عالتدي ناي ورحدي ناي عمت نغيركم year to date انترينا حلوكم أبزي على انفيديا 6% زديبه أب حدا معلتين انترينا one day كبع مايكروسوفت يران طبعا حمشتن إذن بعلم تسلا كمان قلمي إتاوت كم زوسخة يرينا له مالتيو بحفل شاقن ناي ويكلي زيانات سومنا وصل زوجنا ناي ويك نحد سومن ملو كم زجرنا تريناه زبالة جرين ويك أكتر يازلو زبالة أوصيت استرخب له مالتي سلزي تسلا حنتقاب إن كوينا على أبز جزيزي 180 كلتن كلاينا بزح بيت ترارينا لأن ما تستوكس أنا زجزاء كله كلتن كيدا الله of course كتورد عبد خلاتات الله كابت ديب كتورد مور تقول له ستيل بنجزاء لا يكونن بحث الشاغل مورك زاربول دليل له جوجل كلا 5% قولي لا ابزي جرين ابز زلون ترينايو كلنا يسمي كوندكتورز ستوكسي سلازي زعمت زي كمودات انا كنت 24 انا مجمارتن انفيديا حيزاتن لعلي توينچف زلا ستوكس ابز ترينان ايفن انفيديا زي اي ام دي بس زي لكم زنبركو كبابي 15% وسيخ لابزي كلنا ابزلوا ناي ايفن انتل ابز لنا مالتي سلازي زي سيمي كوندكتورز زبحالا ستوكس لعلي حيزانو يونچف فخم زلوا ايزارينا مالتي باندكس مسنخيد of course زي finviz.com ابزي سكرينر لكم مستخدو كل انت انتقالات ابزخ مصالكم ابزي بعين اي تي اف انا خيدي زلخو زي ناسداك 100 اب تكنولوجي اتوكيرن انفستس جبرا تكالات كنري خلنا 100 حد انتقالات علوانا 100 كسب 100 كلته خدا خلا انت قصرتات مالتي زعبي زخسرة of course أبزلنا هذا حن بزح يقد سنة زبز حسدين فلتن ستاربكس على أكل زي بيت زي كوفن ستيلو انترينا نشتي كأني سالا زبز حز وسخ انترينا يو أبزي كباب شو 10% مارفل تكنولوجي أبزي يكون كده اللي أبزي تري يخون محجتي إندستري أبي عند إندستري خمسة لو مالتي سيمي كوندكتور كداميتي كاليت سيمي كوندكتور سالسيتي ميديكال ديفايس بالا أوكي رابعيتي سيمي كوندكتور everything semiconductor إذا على AMD على NVIDIA ننزربول زلنا زبلة أو سيتات still يركبوا معاسي تتوكل I don't know مالتي سلازي أبزي investigate نازلنا ده حنزقنا وسيت رخيبنا لنا still كاتو منتف الله even تا شح التي حنا شو منتم يتزورده تملي سنة الشح زنبورتو كيدا لابزي جزيزة مالتي so أبزي سومن زجات أمزيانات مسري حنت حفتنا بزي صحافتو زي S&P ناسداكن بوفيت ريكورد هايس ويكا تي ريكورد الصبرلو جزية إزلو دمت دبل تشيك قبل عليها كورات حوات اوكي صبغ الله مثلا يا صبغ الله سو ابزن ترينا نايز سوم زحلف مالتي S&P 500 بزحنا انفست غيرنا له صبغ يزبرنا بفلا ابز غزي على ستوكس ببزح تحنبيبون تصنيحو غنزبنا ازاني انا على S&P 500 توافرنا ده حمز كنا وزيت كنروح بولن نخلينا كاب 920 ات داون زخونو له كباب 130% وسيخو 5 دولار يرينا له وحدا يكون بتعمي بوزحي بتوسخي 97 مئتاويت كابزين اب S&P زلوا ايرني نفس الستور تصابي هي بازبلنين صنيحن كباب 20 مئتاويت عبيت كم زر آية يرينا له سلزق زخات زعابة جروز ريت ويك أنا عبيت ريت كرينا خلو بمئتاويت كاب كتشحن إسران حدا نمود داتا جمير كمالتي بدحر إنتاجاتي متفوتين كتشحن إسران كلتن نبي أسدت حنس محلنا نخال جزية مدب كن جبرينا
PCE رينا زي inflation مع كتن تربع تتصبيمه كتن ربع تمسيو زين من تاك حجزنا interest rate قرص دي ما يقرصون نمجمجم خطأمنا أنت هنا جن تي ورحي كاب ديسمبر كاب 10 تخلت نبع ورحي حدث نبرة كباب زيرو بعد inflation سلز وسخ still تي interest rate كي تقول نوح زبالة جزية تثبيت يقبروا لنخص النح مالتي تنا يكون من أمريكا بحفشة أبدا حن كنا تاسل ناي كندا كاب إنفليشن كاتي أتي مزلمو زنبور ريسيشن كباب 1% تبيت كم زر أي وير إن اللوزي عبي أزي زينا كهون تسميت زقبر الله أبزع عمت نلومي وين تصبح ترى زي كونه أبزع عمت عبي تراك صوت زغل بفلا يتناتنا وفرنا انتايو إيلان ماسك نفوتينا كلنا ناي تسلا زي إكس تويتر نتكمل كل مالتي سو مالت كم زي how do you say in Tigrinya كسيسو مالتي مقصاص مالتي سلازي نزيوم اوبن اي اي تي شات جي بي تي نتقملو مالتي ايلان ماسك يجميرو مس كالاي سالساي خوينو كم فاوندرز مالتي ገንዘብ ኢንቨስት ገርማቡ ምስቲ ኣብዚ ግዜ እዚ ናቱ ሲኢኦ ዘሎ ወይ ሓላፊ ዘሎ ሳም አልትማን ዝበሃል ዝኾነ ኮንትራክት ነይርዎም ንዕኡ ስለዚ ሰቦሮ ነቲ ኮንትራክት በቲ ዝነበረ ሕጊ ስለዘይከደ ታገይርወሎ ከሲስወሎ ማለት እዩ እዚ ከዓ ኣብዚ ስቶክ ማርኬት ዓብ ተራ ክፃወት ተፅቢት ይገብሩላ ኣነ ብፍላይ ንነዊሕ እንተኸይዱ ማለት እዩ እዚ እንታይ እዩ ኦፕን ሶርስ ክሎዝ ሶርስ ዝበሃል ኣሎ እኔ ናብቲ ተርሚኖሎጂ ብዝሒ ከሸግረኩም ወይ ከጨንቆኩም አይደለኒ ብሓፈሻ ግን ካብቲ ውዕሎም ወፃኢ ስለ ዝገበሮ ማይክሮሶፍት ከዓ ከም ትፈልጥዎ ከባቢ 49 ሚኢታዊት ዋንነት ናይዚ ኦፕን ኤአይ ዝበሃል ናይ አርቲፊሻል ኢንተሊጀንስ ማለት እዩ ዋንነት ሒዛ ስለ ዘላ 49 ኤላን ማስክ ምስቲ ኮሲስዎም ዘሎ ዝኾነ ነገራት ከጋጥም ብገንዘብ ኣይኮነን ባይ ዘ ወይ ብገንዘብ ኣይኮነን እንታይ ዳ ብሂማኒቲ ወይ ከዓ ንደቂ ሰባት ክሕግዝ ከም ዝኽእል ጌርና ዝጀመርናዮስ ናብ ፕሮፊት ወይ ከዓ ናብ መክሰብ ጥራይ ወሲዶሞ ንምባል እዩ ስለዚ እዚ ግዜ እዚ ቴክኖሎጂ እዚ ኢንቨስትመንት ናትና ዝውስኽ ዘሎ ቀንዲ ካብቲ ምክንያታት እንታይ እዩ አርቲፊሻል ኢንተሊጀንስ ናቱ ኣብ ፅቡቅ ኩነታት ስለ ዘሎ ማለት እዩ ስለዚ እዚ ሕግዝ ዝሰበረ ከዓ ኣብ ፅልዋ ክገብረላ እዩ ዲፕ ክንኣቱ ንኽእል ኢና ፅንሒልና ብበዓል ማይክሮሶፍት ኢንቨስት ገይረን ስለ ዘለዋ ብብዝሒ ፅልዋ ምስ ዝገብረሉ እዚ መን እዮም ክዕወቱ ኣብ ከምዚ ደረጃታት በዓል ጉግል ክዕወቱ ተኽእሎታት ኣለዎ ማለት እዩ ምክንያቱ በዓል ማይክሮሶፍት ናብኡ ክሰሓብ እዮም ሳብ ሕጂ ኣይመለሱን ግን ፅልዋታት ክገብረሉ እዩ ብሓፈሻ ኣብተን ዓበይቲ ትካላት ማለት እዩ ምክንያቱ ዓብ ነገር እዩ ማዕረኽኒ ኣገዳሲ ከም ዝኾነ እቲ አርቲፊሻል ኢንተሊጀንስ በዚ ኢኻ ትፈልጦ እዮም ዓበይቲ ሰባት ናይ ዓለምና ይበኣስሉ ኣለዎ ማለት እዩ ኦኬ እዚ ናይ ሪጂናል ባንክስ ተሓን ናይ ካልእ ግዜ ከይበዝሓና ክፀንሐና ክእል እዩ ኮይንቤዝ ከም ዝሓለፈ ሂብናያ ዝነበርና ልዕሊ 200 ላ ኮይንቤዝ ንሕና ካብ ንዋፍረላ ዳርጋ 77 ነይራት ዝክርዋ እንተኮይንኩም ስለዚ ንሱ ከዓ ዝኾነ እቲ ትራፊክ ቢትኮይን ክገዝእ ሰብ ብብዝሒ ይኣቱ ስለ ዘሎ ናቶም ብሮከር እቲ ኤክስቼንጅ ንሕና ንገዝኣሎም ንሸጠሉን ማለት እዩ ዝኾነ ፀገም ኣጋጢሞ ከም ዝነበረን እቲ ኢረር ከዓ ከም ዝተፈትሐን ሓቢሩ ማለት እዩ ስለዚ ዝዓበየ ዜና ብዛዕባ ናይ ኤአይ ዝበልክኹምን ብዛዕባ ቢትኮይን ይኸውን ብላክ ሮክ ሓደ ካብተን ዝዓበያ ዓበይቲ ትካላት ናይ ዓለምና ኣሰት ኣንደር ማኔጅመንት ትበሃል ዳርጋ ዓለም ሙሉእ እያ ትቆፃፀሮ ባይ ዘ ወይ ولا بوليتيكا دي أبزي ناي فارماسي دي even أب تشاينا خيرا إنفست تقبل عبي تكالي نعلمنا إذي بيتكوين ETF بزح جنزب أو في رولو ريكارد السيلر سنحيدنا خبرينا عن الشخاء بيتكوين نبعلها لأن العسرة مئة وتابوش تحدثوا من ديبا سوسنا 4 الشيخ التي حنيرا نحن تمعات ترينايو ما يزوز زيناتاتي بوكم نبتي details كأسباسكنا توصل لزدلوخي NVIDIA becomes the third largest public company in the world لعلي 3 تريليون ماركت كاب بس انفيديا دارغا نبعل ابل كتركبن قريبه مالتي مهنيات ابل نبعل كتنقش مونتريا قال لي ازلا ስለዚህ ከተርክባት ቆላታ ተለ በሓፂር ግዜ ከምዚ ዘላቶ ሬት ምስትቅፅል ማለት እንቪዲያ ደል ክንሪኢና ደል ከዓ ልክዕ ናይ ኮምፒውተር ሰርሑ እዮም ንፈልጦ ንጥቀሙ ዳርጋ 30 ሚኢታዊት ወሲኻ ኣብዚ ናይ ዓርብ ዝነበረ ናቱ ፀብፃብ ክልውና ኢልዕሊ 200% ከዓ ወሲኻ ኣላ ኣብ ውሽጢ ሓደ ዓመት ደል ዘይፈልጥ ኣይትን ኩሕል ሰቢ ምክንያቱ ናይ ኮምፒውተር ዝበዛሕኩም ደል ስለትጥቀሙ سيلفورس نحن بزحين زاربولينا EV electric vehicle مستسلسل هذا هي فيسكار تبع الحنتي ناي أمريكا تكالكوينا ناتاخاس درجة 33% كقدر كيلو بتوسخي بانكرابت ويكات فيشة خدمة تقولتات كهولي مالتي so زين تنزع أبيع زيناتات كوهنا خلوا كم زبالكم استوجن بتعني أب صبوا كونتات يزلوا مالتي لازم مايكروسوفت متى زوافر كتوافر صبوا مصدر ترخبوا له عينة جزية مالتي كل جزية كنا كم زجاتم الريد ويك أي يحتري له معتاتي بتعني ندا واحدة يوحد له
ሶ ዓብ ዜና ኣብዚ እዚኣ ሱፐር ማይክሮ ብዙሕ ግዜ ተዛራርብና ኣለና ኣብዚ ቻነል ክቡራት ኣሕዋት ተጠንቀቁ ከማን ኢለኩም ነይረ ኣብዚ ሓለፈ ከባቢ 1000 በፂሓ ዝነበረት ሸንገለን በፂሓ ዝነበረት ስቲል ተመሊሳ 20% ጎዲላ ውሽጢ ሓደ መዓልቲ ሕጂ ከዓ ተመሊሳ ሪከርድ ሴራ ኣላ ማለት እዩ ሱፐር ማይክሮ ኮምፒውተር ትበሃል ስቶክ እያ ኣብኡ ዘዋፈርኩም ማለት ላዕልን ታሕትን ክኸይድ ተኽእሎታት ኣለዋ ኣብዚ ሓፂር ግዜ ናታ ዜና እንታይ እዩ ስቶክ ኣብዚ እንተሪእኒያ 900 ነይራ ሱፐር ማይክሮ ኮምፒውተር እያ ከባቢ 4.5 ክትውስኽ ክኢላ ኣብዚ ዝሓለፈ ማለት እዩ እንተኾነ ግን ፕሪ ማርኬት ምስ ተዓፀወ ማለት ሰዓት 10 ከባቢ ብናይ ጀርመኒ ግዜ ምስ ተዓፀወ ከባቢ 12% 12.5% ወሲኻላ ሜቢ ኣይረኣየኩም ክኸውን ይኽእል እዩ 100 ወሲኻላ በልዋ 100 ን900 ደሚርካሉ 1000 ክትከውን እያ ናብቲ ዝነበረቶ ክትከይዳ ሪከርድ ሃይስ ክንደይ ነይሩ 14 ነይሩ እስቲል ኣብኡ ከዓ ቀሪባ ኣላ ሕጂ ከዓ ማለት እዩ ስለዚ ናብ ዝነበረቶ ተመሊሳ እቲ ቀንዲ ምክንያት እንታይ እንተኢልኩምኒ ናብ S&P 500 ክትፅምበር እያ ማለት እዩ ሕጂ ዝበዝሓ ትካላት ኣብ ብዙሕ ቁፅሪ ምስ በፅሓ ወይ ናትን ማርኬት ካብ 8 ገለ ምስ በፅሐ ናብ S&P 500 ይኣትው ናብ S&P 500 ናብ ETF እንተኣትዩ እንታይ ከም ዘጋጥም ኣብ ቢትኮይን ርኢና ኣለና ዋግኡ ይውስኽ ምክንያቱ ንክትገዝኦ ስለ ዝቐለልካ ማለት እዩ ስለዚ ፈቲኻ ከይፈተኻስ ሱፐር ማይክሮ ትገዝእ ኣለኻ ማለት እዩ ተዘዋዋሪ ምክንያቱ ክፋል ናይ S&P 500 ክትከውን እያ ካብ ሶኒ ጀሚራ ስለዚ ነዚ ዜና ምስ ሰማዕና ከዓ እንታይ ኮይኑ ዝበዝሐ ሰብ ክገዝኣ ጀሚሩ ማርኬት ምስ ተዓፀወ ዋጋኣ ከዓ ከምዚ ንሪኦ ያ ከምዚ ንሪኦ ከባቢ 13 ሚኢታዊት ዋግኡ ተሓንቢቡሎ ማለት እዩ 5 to 1 leverage ተጠቂምካ ተትኸውን እየካ ንኣብነት 1000 ዘወፍር ክያስ 500 ክኸውን ይኽእል እዩ ባይ ሶኒ ክኽፈት ከሎ እዚ ከዓ ክውስኽ ትፅቢት ትገብረሉ ሶኒ ማርኬት ክፍት ምስ በለ ክሳብ ከባቢ 20% ክትውስኽ ተኽእሎታት ክህልዋ እዩ እዚ ሱፐር ማይክሮ እዩ ኣብ ውልቃዊ ስቶክ ከተዋፍሩ ሪኮመንድ ኣይገብሮን እየ ብፍፅም ግን እቲ ዜናታት ምክታል ንባዕልኻ ኣዝዩ ሓጋዚ ክኸውን ይኽእል እዩ ካልእ እዚ ደል ዝበልኩኹም እዚኣ ደል ስቶክ ከዓ 15% ውፅኢት ኣምፅኣ እዚኣ ከዓ ምስ AI ዝተተሓሓዘ እዩ ምስ ኣርቲፊሻል ኢንተሊጀንስ ምስ ዳታ ሰንተር ምዝ ንብሎ ዘለና ምስ ኤንቪድያ ከባቢ ዓይነት ዝተተሓሓዘ ኮይኑ ትካልናታ ከዓ ደል ስቶክ ኢልና ተኣቲና ኣብዚ 31% ወሲኹ ኢማጂን 31% ኣብ ውሽጢ 3 ዓመት ተረኺብካ ከማን ሕጉስ ዝኾነሉ ግዜ ነይሩ እዩ 10% ዓመታዊ ክትረክብ እዚ ግን ኖርማሊ ኣብ ውሽጢ ሓደ መዓልቲ ከምዚ ሚኢታዊት ክርከበሉ ከሎ ሃይ ሪስክ ሃይ ሪዋርድ ምዃኑ የርእየካ ምዝ ዘለናዮ ናይ ቴክኖሎጂ ግዜ ግን ይሕንበባ እየን ዘለዋ ንድሕሪት ኣይመልሳን እቲ ቀንዲ ምክንያት ከምቲ ኩሉ ግዜ ንብሎ ንስቶክ ክፀልዎ ዝኽእል ብዙሕ ነገራት ከም ዘሎ ተዘራሪብና ኢና እዚ ንስቶክ ክፀልዎ ዝኽእል እንታይ እንተልኩምኒ ብዙሕ ናይ ፖለቲካ ነገራት ኢልና ኣለና ብዙሕ ግዜ ተዘራሪብና ማለት እዩ ዝዓበየ ፅልዋ ክገብረላ ዝኽእል ብውልቂ ስቶክ እንተኮይና ግን ኤርኒንግ ወይ ከዓ ኣታዊ ናይታ ስቶክ ትህበሉ ግዜ ኣብ 3 ወርሒ ስለዚ በዓል ኤንቪድያ ዝሓለፈ ርኢና ኢና 13-14% ወሲኹ በዓል ማራቶን ርኢና ኢና ከባቢ 20% ቀኒሱ ሕማቅ ውፅኢት ስለ ዘምፅአ ስለዚ እዚ ኤርኒንግ ወይ ፀብፃብ ክህባ ከለዋ ካብ ትፅቢት ንላዕሊ ኣታዊ ምዝረኽባ ዋጋአን ከዓ ካብ ትፅቢት ንላዕሊ ክውስኽ ትፅቢት ይግበረለን ብፍላይ ከምዚ ስሞል ካፕ ወይ ከዓ ንእስ ዝበለ እንተሃልይዎን ከም በዓል ማይክሮሶፍት ዘይኮነ እንተኮይነን ብፍላይ ማለት እዩ ስለዚ እዚ እቲ ቀንዲ ምክንያታት ከዓ ነዚኣ ዝብለኩም ዘለኹ ደል ትበሃል ስቶክ ከምዚ እቲ ናታ ውፅኢት ኣብ ዘለኩም shares of Dell Technology popped in extended trading Thursday after the company released fiscal the fourth quarter results the earnings ዝብለኩም ዘለኹ ውፅኢት ኣብ ዝሃበትሉ ገለ ማለት እዩ ስለዚ እቲ ደል እንታይ ሪፖርት ገይራ 22.2 ቢልዮን ዝኣክል revenue ወይ ከዓ ኣታዊ ኣብ ውሽጢ 3 ወርሒ ከተእቱ ስለ ዝኽኣለት ስቶክ ናታ ከዓ ዋጋኣ ወሲኻ ማለት እዩ ስለዚ ኣብ CNBC ኒውስ ኢልኩም እንተኣቲኹም ኣብዚ ኣለኩም 22 ዘምፅኣቶ ትፅቢት ዝተገብረሉ ከዓ 22.16 እዩ እሱ ጥራይ ዘይኮነ እዚ ኤርኒንግ ፐር ሼር ኣዝዩ ኣገዳሲ እዩ 2.2 ንሓደ ሼር ኣምፅኣ መኽሰብ ማለት እዩ ትፅቢት ዝተገብረሉ ግን 1.3 እዩ ነይሩ ስለዚ ነቲ ትፅቢት ዝተገብረሉ ምስ ዝስዕሮ ዋጋ ናይ ስቶክ ብሕፅር ዝበለ ይውስኽ ካብኡ ናብኡ ናይ በዓል ኮካኮላ ተዝኸውን 12% ኣይውስኽን እዩ 3% 4% ወላ እንዳሰዓሮ እዚአን ግን ናይ ቴክኖሎጂ እሞ ከምዚ AI ዘለዎ ብጣዕሚ ላዕሊ ክኸይድ ይኽእል እዩ ስለዚ ኣብዚ ግዜ እዚ ደኣ እሞ ምውፋር ፅቡቕ እዩ ምክንያቱ ዝፅዋዕ ናይ ስቶክስ 20% 30% ፅዋዕ ትውስኽ ኣላ መዓልታዊ እንተኢልኩም ወል ምጥንቃቕ ኣዝዩ ኣገዳሲ እዩ ምክንያቱ ኣብ ሓፂር ግዜ ማዕረ ከምዚ ዕብየት ዘርእያ ስቶክስ እንተሃልየን
ክራሽ ከጋጥም ከሎ ወይ ሓደጋ ከጋጥም ከሎ ከዓ ብብዝሒ ክፅልዋ ተኽእሎታት ኣሎ እዚ ኣብ ርሑቕ ኣይከድኩም ዋረን ባፈት ብዙሕ ግዜ ጠቂስኒ ኣለና ከምዚ እንዳደቀስካ ገንዘብ ዘይትእቱ ኮይንካስ ዳርጋ ሞትካ ኣለካ ዛ ዓይነት ኢሉ ዝዛረብ ወይ ከዓ ከም ሮል ሞዴል ንጥቀመሉ እንታይ ንምባል ኣብ ስቶክ ማርኬት ምውፋር ፅቡቅ እዩ ንምባል ኢሉ ዝዛረበሉ ማለት እዩ እዚ ከባቢ 168 ቢልዮን ዝኣክል ካሽ ኣቐሚጡ ኣሎ ኣብ ስቶክስ ዘይገዝኦ ማለት እዩ ንምንታይ እንተልኩም ንሕማቅ ግዜ ዝኾነ ነገራት ከጋጥም ስለ ዝኽእል ሪሴሽን ከጋጥም ትፅቢት ክጎእ ስለ ዝገብረሉ ስለዚ ኣብቲ ማርኬት ክራሽ ዘጋጠመሉ ብዙሕ ክገዝእ ተኽእሎታት ኣሎ ከምቲ ኩሉ ግዜ ዝብሉ ኣነ ግን ኣብዚ ዘለና ዝበዛሕና ማለት ብዙሕ ገንዘብ ኣይኮነን ዘለና ውሕድ ሰብ በቲ 100,000 200,000 ዘዋፈር ዘለና ቦታ ንባዕሉ ፅልዋ ክገብረሉ ይኽእል እዩ ስለዚ እንተዋፈርና ፅላእ ይኮን ወላ ማርኬት ክራሽ ተጋጠመ ኢስ ፋይን ተመሊሰ ክገዝእ ሽዑ ዋግኡ ክውስኽ ክንብል ንኽእል ኢና ግን ብዙሕ ገንዘብ ዘለና ግን ቁርብ ካብቲ ገንዘብና 10-20 ሚእታዊት ካሽ ሒዝና ተፀናሕና ዝፅላእ ኣይኮነን ምዝ ዘለዎ ቁጠባ ዝኾነ ከጋጥም ስለ ዝኽእል በዚ ጥራይ ድየ ተጠልየ በዚ ዋረን ባፈት እንተልኩምኒ ኖ ብዙሓት በዓል እዚ ዘይፈልጦ ሰብ የለን እዚ ፌስቡክ ንጥቀመሉ ንዑ ኢንስታግራም እዚኦም እዮም እቲ ሲኢኦ ወይ ከዓ ሓለፍቲ ናቱ ናይ መታይና ንፅውዕ ዘለና ማለት እዩ ሶ the great cash out እቲ ማለት ካሽ ኣውት ገንዘብ ዘውፅዎ ዘለዉ ካብቲ ስቶክ ኣዋፊሮሞ ዘለዉ ማለት እዩ ጀፍ ቤዞስ ንፈልጦ ኢና እዚ ናይ ኣማዞን ክንደይ ገንዘብ ዘውፅኦ ዝሓለፈ እዚ ሊዮን ብላክ ከመይ ዝበለ ኢንቨስተሪ እዚ ከመይ ዝበለ ናይ ባንክ ኦውነሪ ዋልተን ፋሚሊ ኣለውና እዚኦም ዓበይቲ ኦውነርስ ሃብታማት ማለት እዩ ብተወሳኺ እዚ በዓል ናይ መታ ዘለዉ መታ ንባዕሉ 1.2 ቢልዮን ዝኣክል ናይ ስቶክስ ሸይጡሎ ማለት እዩ ስለዚ እዚኦም ክሸጡ ከለዉ ከዓ ዝኾነ ነገራት ክጋጥም ኢሎም ትፅቢት ስለ ዝገበሩሉ እዮም ወላስ እቲ ናቱ ኣዋፊሮም እቲ ናቶም ስቶክ ብጣዕሚ ሃይ ስለ ዝኾነ እዩ ኣብ ምልክት ሕቶ እዩ እንተኾነ ግን ቁርብ ኮውሸስ ወይ ከዓ ጥንቃቐ ኣዝዩ ከድሊ ይኽእል እዩ ጥንቃቐ ክብል ከለኹ ግን ንምፍራሕ ኢለ ዘይኮንኩስ ከምዚ ዓይኒ ይብለይ ስኒ ይብለይ እዚ ዓይነት ሳይንእተዎ ነቲ ስቶክ ማርኬት ንምባል ኢለ ስለዚ ኩሉ ዘዘዋፈርካሉ ዝውስኻሎ ተኢልናስ ክውስኽ ኢልና ሙሉእ ብምሉእ ክንፅበዮ ከምዘይብልና ንምርግጋፅ ወይ ከዓ ምጥንቃቕ ኣዝዩ ኣገዳሲ ከም ዝኾነ ንምባል ክቡራት ኣሕዋት እዚኣ ቸክ ገብራስከ ራይት ኦኬ ሶ ኣብ ኤኣይ ኣርቲፊሻል ኢንተሊጀንስ ዘይፈልጦ ሰብ የለን ኤላን ማስክ ዘይፈልጦ ሰብ የለን ኦፕን ኤአይ ዘይፈልጦ የለን ኦፕን ኤአይ ማለት እዚ ሓደ ካብኡ እዚ ቻት ጂፒቲ ዝበሃል እዩ ሕጂ ብዚ እቲ ድሌትካ ሕቶ ሓቲትካ ድሌትካ ክምለሰልካ ዝኽእል እዩ ንኣብነት the biggest stocks in the world by market capitalization እንተልናዮ ኣብ ውሽጢ ሓንቲ ደቂቕ ናይ ምሕታት ከመና የድልየኩምኒ ኣብዚ በዓል ክሕብረኩም ይኽእል እዩ ኣብዚ ሓበር ዝነበሮ 2022 ማለት እዩ ኣፕል ነይራ ቀዳመይቲ ማይክሮሶፍት ኤንደን ኣልፋቤት ጉግል ዝብለና ዘሎ ኣብዚ ግዜ እዚ ማለት እዩ እዚአን ከም ዝነበራ በዓል ኣማዞን መታ ከም ዝነበረ ይሕብረና ኣሎ ሕጂ እዚ ኣርቲፊሻል ኢንተሊጀንስ ዓብ ተራ እዩ ዘሎ ብዛዕለና እዚኣ ኦፕን ኤአይ ትበሃል ከዓ በዓል ኤላን ማስክን እዚ እዮም ጀሚሮማ ነይሮም ወይ ከዓ ፋውንደርስ ንብሎም ማለት እዩ ሕጂ እዚ ኣብ ምክሳስ በፂሖም ኣለዉ ኤላን ማስክ ሲስ ኦፕን ኤአይ accusing it of putting profit before humanity ሕጂ ኤአይ ፅቡቅ ድዩ ንደቂ ሰባት እዚ ኣርቲፊሻል ኢንተሊጀንስ ፅቡቅ ድዩ ንዓና ዋላ ሕማቕ እዩ ኣብ ምልክት ሕቶ ዘሎ እዩ ክሳብ ሕጂ ዘይተፈረደ ማለት እዩ ካብ ሕጂ መልሲ ዘይተረኸቦ ምክንያቱ ኣብ መስርሕ ስለ ዘሎ እቲ ኤአይ ቀልጢፉ ይቀየር ስለ ዘሎ ሕጂ እቶም ቀንዲ ተሰከፍቲ ብዛዕባ ናይ ኤአይ ኮይኖም ዘለዎ ከዓ እቶም ናቱ ኣፍልጦ ዘለዎም ተሰከፍቲ ክብል ከለውስ ንዓና ከም ደቂ ሰባት መተን ከጥፋእና ከማን ዓቕምታት ክህልዎ ክእል እዩ ምክንያቱ ካባና ዝበልሐ ካባና ዝሓየለ ገይሮም ዝሰርሕዎ ስለ ዘለዎ እቲ ኣርቲፊሻል ኢንተሊጀንስ ሕጂ እቲ ዓለምና ካብኡ እዩ ዝዛረብ ዘሎ ኤላን ማስክ ሕጂ እንታይ እዩ ዋና ናታ እዩ ነይሩ እዚ ኮይኖም ከፊቶሞ ከም ንዓለምስ ብነፃ ዛ ዓይነቱ ኦፕን ሶርስ ድሌቱ ሰብ ኣብ ድሌቱ ሰዓት ክረኽቦ ዝኽእል ማለት እዩ ሕጂ ግን ክሎዝ ገይሮም ኣለዉ እቲ ዝጥቀምሉ ኮድ ማለት እዩ ኣነ ክሸግረና ክእል ናይ ተርሚኖሎጂ ናይ ቴክኖሎጂ ብሓፈሻ ግን እዚ ሕጂ ንፕሮፊት ቀይርዎን ማይክሮሶፍት ዳርጋ 50% ሸይጥሎም 49 ሚእታዊት ማለት እዩ ስለዚ በዓል እዚ ከዓ ይተሓጎሱን ኣለዉ ምክንያቱ ማይክሮሶፍት ኦፕን ኤአይ ስለ ዝገዝኡ ዝዓበየት ትካል ኮይና ኣብዚ ግዜ እዚ እንተሪእና ንበዓል ጉግል ፀቂጣ ኩሉ ብሓፈሻ ማለት እዩ እቲ ዳታ ናትናስ ኦልሬዲ ኣብዚ ተታሒዙሎ ማለት እዩ ስለዚ ካብዚኦም ዝዓበየ ዝፈልጠ ነገር የለን ስለዚ ንምንታይ ዕፁ ጌርኩሞ ንምንታይ ኦፕን ሶርስ ዘይትገብርዎ ንምንታይ ከና ፕሮፊት መክሰብ ዘለዎ ኣብዚ ለኩም ሎው ሲትሲስ ሲኢኦ እዚ ሳም ማለት እዩ ሲኢኦ ደል with Microsoft has broken organization mission ስለዚ እቲ ሚሽን ናይቲ ካምፓኒ ናይዚ ኦፕን ኤአይ መጀመርያ መጀመሩስ በቃ እቲ መጀመርያ ሰቢርዎ ኣሎ ኢላ ዝተኸፈተትሉ ማለት እዩ ኣብዚ ኸይድ ቦተን ቦት ክልኦም ክብራት ኣሕዋት has filed a lawsuit accusing of open AI
some ultimately the foundation mission by putting the pursuit of profit ahead of the benefit of humanity نعنا أكن زولوس نتي مقصد أميتهم الله سلزتي أمود أتنعنا ورخفنا تقولات كم زلوي سلزي كم نعلمنا كم تتأوتي ناي AI ناي artificial intelligence كوينهم زلوهم بعد زخوينهم of course عبس الواس لزلو كنت نقول لي قبقى إلو كسيس والله تجنزب زت فوق كلا 500 مليون دي قال إيه بوم يرام مجمرة زعبا جنزب جناي مثلا مهات 500 مليون عو it doesn't mean anything ولا خنت ترجمي يقولنا أنا يبوز حمبر so أبزخون النيوز انت خيرنا إيلون ماسك إنه open AI سيجرهم نيوز إن أنت تعرفنا ولا بجوجل ذاك أنا تو حما أنا جاري زلوا سلذي تي أبنت سكاي نيوز علنا open AI sees open AI Elon Musk sorry company putting profit over the public good كندك سبات صبو يبلالو بزي سلذي أبزخدنا يو نيوز يكون كالت نجارات نايز تراي يرينا له أبز جيزي زمالتي سو أنتي نمبالي ليه إذا فيتس أمازي نبوزح نجارات يخصو زقبا أوكي نحنا كندك سبات تراي زي كونه ولا نتي أوافيرنا له زلنا ستوكس كم بعد جوجل زعم مسألة كم بعد مايكروسوفت بفلا مسألة وددر زخونا مالتنا AI تكالات في بعد منين تزعلي تكالات أمازون جوجل مايكروسوفت تسلا نا AI ستين كأند زبا أسالو زلوات تكالات زينين مهنيات سنين كأزعبي كاش زلون زعبي جنزب زلون زبز حسب أوافير لان زلو بحب في الشيخ أبو ماركت كاب كون ريخلنا تين توب تين ويك أزعبي 10 تكالات إننا نسوي عن زلنا مالتي سو مايكروسوفت بخمية ريكارد سيرا بزحلف أوارح تاريخهم حدا خبط مهنياتات زي AI artificial intelligence صبوا جيرهم بميلاس تتقوموا سلزخونوا مالتي قدام أي نجز قبلوا انتاي open AI يوم جزيو شيرات يوم بركات يوم نابو كلا بي 4 ساعات ميتاوت مالتي حجي زي إيلون ماسك كسيس وام زلوا مجمري أنا من كهاسي تسلا وافرت زخونا of course كهاسي مهنياتو uncertainty انتاي خوني بقت ناتو فوكس على تسلا وناتو concentration እንታይ በሃል ኣተኩሩኡ ኣብ ተስላ ዘይኮነ ዘሎ ኣብ ካልእ ነገራት ከም ዘሎ እዩ ዘርእየካ ካልኣይ ማይክሮሶፍት ክሳብ ሕጂ ኣይቶም ኣይመለሱን ኣለዉ ግን ፍርቂ ናይቲ ኦፕን ኤአይ ይውንንዎ ካብ ዝኾኑ ኣብቲ ክሲ ብብዝሒ ክፅውዑ እዮም ስለዚ ሰብ ከዓ እንታይ ከም ዝኸውን ስለ ዘይፈልጥ ንስቶካ አንሰርተንቲ ወይ ከዓ ርግፀኛ ምስ ዘይትኸውን ዓብ ፅልዋ ስለ ዝገብረሉ ዋጋ ናይ ማይክሮሶፍት ክቅንስ ይኽእል እዩ ዋጋ ናይ ማይክሮሶፍት ክቅንስ እንተኮይኑ ተንቀንዲ ከሰብቲ ወይ ከዓ ተጠቀምቲ ከመን ክኾነ እየን እንተልኩም እናታ ውድድር ዘለዋ ንኣብነት እዚ ኣማዞን ናይ ክላውድ ጉግል ዘሎ ኣልፋቤት ክንደይ ፐርሰንት ጎዲላ ዘላ ዝሓፅር ግዜ ንፅቡቅ ክኸውን ይኽእል እዩ ምክንያቱ ጉግል ብብዝሒ ወሪዳላ ብዝሓለፈ ወርሒ እንተሪእና ቀንዲ ምክንያት ናታ እዚ እቲ ኤአይ ተጠቂሞሙሉ ዝነበሩ ብጌጋ መገዲ ስለ ዝተጠቀሙሉ ሰብ ከዓ ኮንፊደንስ ኣጉዲሉ ማለት እዩ ሰብ ምትእምማን ኣጉዲሉ ዋጋ ክትቅንስ ክኢላ ስለዚ the same thing ንማይክሮሶፍት ከዓ ከጋጥማ ተኽእሎታት ክህሉ እዩ ማለት እዩ so yeah I think ኣብዚ more focus ኮይና ክንስተውዕለሉ ኢና እዚ ናይ ኤሎን ማስክ ዝኸውን ዘሎ ምክንያቱ ነቲ ዓበይቲ ትካላት ናይ ዓለምና ፅልዋ ስለ ዝገብረሉ ብሓፈሻ ናይ ኤአይ ከዓ ፅልዋ ክገብረሉ ተኽእሎታት ስለ ዘሎ ናብ ቢትኮይን ዝሓተትኩም ኣለኹም ኣብዚ ቢትኮይን is very interesting ከምዚ ኣጋጢምዋ ኣይፈልጥኒ ኣብ ETF ንመጀመርያ ግዜ ኣተወትን by the way gold ወርቂ መጀመርያ ኣብ ETF ዝኣተወትሉ ግዜ ርግፀኛ ኮንኩን ግን ኣንቢቤ ነይረ ቅድሚ ሕጂ ኣብ ሓንጎል መፅያት ለይ ብብዝሒ ኣወሲኻ ነይረ ኣብ ETF ዝኣተወትሉ ጎልድ ግዜ ማዕት ዓመት ምረት ዳታ ይብለን ሕጂ እኳ ግን ብብዝሒ ኣወሲኻ ነይራ ስለዚ ከም ናይ ጎልድ እንተጋጢምዎ ነዚ ቢትኮይን ምክንያት ናብ ETF ኣትዩ ስለ ዘሎ ከም ETF ጌርና ክንገዝኦ ስለ ንኽእል ብጣዕሚ ገንዘባ ክትውስኽ ተኽእሎታት ኣሎ ንሱ ጥራይ ዘይኮነ እዚ ብላክ ሮክ by the way video record ካብ ዝብል ናይ ብላክ ሮክ ተዳልያ ዘላ by the way ግን ዓመታት ወሲዳ ምክንያቱ እዚኦም ብላክ ሮክ ዝበሃሉ ከመይ ዝበለ ሓይሊ እዩ ዘለዎም ኣብ ዓለም one of the most powerful companies in the world ማለት ሓደ ካብቶም ዝሓየሉ ትካላት ናይ ዓለምና እዚኦም ብላክ ሮክ እዮም they are literally everywhere ንኩሎም ዝውንኑ ንኣብነት ማይክሮሶፍት ስቶክ ያሁ ፋይናንስ እንተልና ኣብዚ ሆልደርስ ማለት ሆልደርስ ቶም ዝውንንዎ ዘለዎ ማለት እዩ ኣብዚ ርእይዎ 8.9% ቫንጋርድ ቀዳማይ ካልኣይ ብላክ ሮክ ኣለና ክንደይ ፐርሰንት ይውንን ርእይዎ 7% ይውንን ማለት እዩ ተስላ ኤሎን ማስክ ክንደይ ይውንን 12% ይውንን ኣብዚ ተስላ በዓል ብላክ ሮክ ክውንንዎ ስለ ዝደልዩ ቁርብ ዘይተሓጎሰ ዘሎ ስንባዕሉ ሆልደርስ እንተሪእና ኣብዚ ናይ ተስላ ንኣብነት ማለት እዩ ከባቢ
6% بلو almost 6% إذا بلاك روك زبها اليوم دون أبو ترى زي كونه أبزنا ميديا نبع على الفيسبوك لا more powerful ميديا سوشيال ميديا إذا حيله الذي أبس بعد سي إم بي سي نري أزلنا أبس تفعل تكالاتني علنا إذا بلاك روك يزوننو even أبنا تشاينا نمجم مراجزية زوننو زلوزي أميم انتهي المبالي ليه انتهي المبالي ليه إزي انترينايو ناي نمعلتي كبابي 900 بيتكوين يزمت زلو أبعلن نمعلتي مالتي 900 مت انت خوينو اب هافين اب 4 عامات كخندك غيري 4 5 450 غيري لنا نيرنا 900 نبول لحد 4 5 ترفنا نمعلت 900 مت صالو نمعلت خندي يجزا الله انتلكم 9730 يجزؤلو زم اي تي افس بلاك روك ديم غلغل مالتي حجي كارتي زمت زلو سابلاي ديماند قلب زبوز انت خوينو حق ناي ايكونومي انتاي واغا نايت نجر يخبر مالتي 10 نقاقحو طراي تريفنا بلندن حزبو خندي على نحسبو نقاقحو ولا 100 قرش تيلو ما خد غوزي ايغا مالتي سلازي لك اهم اخون على زخات قلب بوزحو سلو زلو كوسخ خلي ግን ኮሬክሽን ካልገበር خلي 20 ሚታው 30 ሚታው ተባሓጽ ግዜ ዋጉ ቅንስ خلي ንነውሕ ግዜ ምስ ንሪኦ ሎንግ ተርም ግን I believe ناتي إمنتي زي ما هنا تنقف سلزخون تاكم زخون هاي تفلت أنك من حجي هيستوري سلزيبلنا تاريخ سلزيبلنا زي نوع سلزيز أنحن واقعو كوسخ تثبيتي قبرلو إذا بحافظ شادنا بيتكوين مالتي إذن سي بي سي إي ماي بيرسونال الناس وعنا إتي كنتنا تربعة سلزمة تستوكس كأول حنتي أبزلو إزلو بحافظ شاجن هاي شو شنات مش مونتاز نبرن دورد درجة كنتنا تربعة مزيلو سلازي ريسيشن كيقات أمام عارف خمس خورلو وانت جميرهم تاك قات أمي بقل زبالة مقدي انترست ريت كونسولو تزبيتي قبر زيم فدرال ريزيرفز بحالو ناي أمريكا مالتي انت خونا قل ناي مرأبزي European CPI CNBC Eurozone Europe مالتي Eurozone inflation sinks to 2.4 below expectation كابت زبيت نلعب وريد بلنا لبزي Eurozone كنت yeah so مثيلو ناي European محفش رابزي inflation fell to 3.6 from the previous expectation yeah and when تاكب لي أنا كاب ناي كستاك وصاكم كله كاب ناي USL كي وصاكم ناي Federal Reserve إذا صبغي أنت هنا جن كاب ورحنا ورحي مالت كاب ديسمبر ناب جانواري زنبرة 0.4% سلزوسخة قرب حدقين يكوني نص ترايزي كونه oil واقو سلزوسخة لعل 8 سلزغلتي برايس ناتخا قرب أسك كافي كوين اللو سلزي بحجي ستيل تعزب تخو قبريهم it looks okay صبغ زوي ورد على مثل جن كاتك قبرو تجميرهم انترست مز ستوك ماركت زديو بوزلو قرب حدقين يكونوا مقدين عام نمكوصارهم سلزي نوح كصنحو تثبيتات يقبر مالتي So yeah, دي بيتكوين هافين زبولكم مزيو تي فرقي هاف كقعد زي نبركم تنيركم ده حلفة كلاسنا مالتي أب 4 عامات بيتكوين هافين بحالي سو ملأت زنبرت سمعالتي 900 زمت زنبر 4 5 كمسي نات قرارز خيدي ولا تريوارد زو هذا مالتي ترمينولوجي بزح كيشغركم ساميل عقباي كن تمرتي جمير سلازلو لابز غزيزي كيكم ناي بعل بيتكوين كريبتو كارنسي كتمحارو تخوليكم هاغو so أبر بعد عامة هيدر إنا زلو بدحري واقو كالتفو ريكارد 5 بريزر إنا زلو so we are in this cycle هذا السايكل عندنا ريكارد 5 برتثبيت يقبرلو إذا تثبيت يقبرلي كم زبال كونجن أي ETF آتي أسديت فلت كلم حجي كمي جيرات قبله أي فلتنا عندنا مالتي so yeah كيف بزحكم دحان زي أخلنا إن نيجي سومن زحلة صب حتون مثلا بسكر لكم سلدخل نابتاتكم كخيدة كسات حجي مسمعكم كن بلبي ممكن مسمعكم يدلي نقول له كولا تختاتلتي نمزخ خارجن yeah please yeah like قبروا أقول لهم برسيكم ما تقول لهم مثلا next week ده yeah by the way Palantir investors قبركم بزحت علىهم أب Palantir أكندي زي microchips دونك يخم زعتكم كيتلو بزي أبزا مايكرو كمبيوتر قديف كاخريكم ولا بزي دونك يخم زعتكم كيتلو مايكرو كمبيوتر على S&P 500 أتيلا نحنا تثبيت غيرنا له زنبرناها أنا بالانتير كنت أتي تثبيت غير نيره بالانتير على S&P 500 أنت أتيا
واقع خدحنبب تقولوتات الله معناته فالنتير بزح ጊዜ ተዘራጅና لنا ኢንቨስት اوكي ابزل لكم super micro computer join S&P 500 after stock price soars more than 20-fold in 2 years جد نرأي واقع stock 5 years reward بعد شان 500% 1 year 820% هوش حدا عمت زوسخ انت خوينو انا يفرحي انفست ايغورلني بز مالتي ግን ኣብ S&P ምእታዋኻ ዓብይ ሓገዝ ጌራ ምክንያቱ ኣብ ሓፂር ግዜስ ማርኬት ካብ ናታ ክንደይ ዘሎ ኢማጂን ኣብዚ ማርኬት ካብ 50 ቢልዮን ኣሎ ኣብዚ ግዜ እዚ ስለዚስ 800 እንተወሲኻ ዝሓለፈ ዓመት ክንደይ ነይራ ማለት ይመስልኩም 5.ገለ ቢልዮን ዝነበረ ኢና 50 ቢልዮን ማርኬት ካብ ኣትዩ ዘሎ ማለት እዩ extraordinary incredible easy year to date እንተሪእና 210 ኣብዚ ጃንዋሪ ፌብሩዋሪ ጥራይስ 210 ናብ ውሽጢ ሓደ ወርሒ ማለት እዩ 6 ወርሒ እንተሪእና of course ንሱ ኣብ ወርሒ 56 5 days 2% ወሲኻ ኣላ ኣብ ሓደ መዓልቲ 44 ወሲኻ ኣብዚ 4.5 ወሲኻ after hours ግን ከቢልኩም ወላ ኣብዚ እንተሪእኹም ግን 12% ወሲኻ ኣላ ስለዚ ማርኬት ክኽፈት ከሎ ወይ ዕዳጋ ክኽፈት ከሎ ሶኒ expect is كبابا 15 كسب 10% كغير تثبيت قبل ስለዚ ልዕሊ ሽሕ ሪከርድ ክትሰብር ያ ማለት እዩ ብሕፅር ዝበለ ኣብ S&P ምእታዋ ጽቡቕ ሓጊዝዋ እንተኾነ ግን ኣነ ኣይምደፈርኩን ነይረ ኣብዚ ኢንቨስት ክገብር ምክንያቱ what goes up must come down ዝበሃል ብሂል ኣሎ ማለት ላዕሊ ዝኸደስ ናይ ግድን ታሕቲ ክምለስ ዘለዎ you can just ቺልካ ንላዕሊ ጥራይ ምውሳኽ is impossible ማለት እዩ ተዘይኮይኑ ኣብኡ ሰብ ኩሉ መዋፈረ ነይሩ ስለዚ ቁርጥ ክንብል Palantir يجن مرتبط ير لازم نقول كأنه بزمانه. So for next week نرينا جنيه زين stocks probably دل علىكم زي micro على تنادى حنكونا زغلا مالتي. So for next week مبالك دنا يتردد من الله بتعفتي. علي بابا كتوافر كمي مثلك كسب حجي أتسعة. yeah Alibaba I think ብዙሕ ግዜ ተዘራሪብና ለና ዓቁቢት maybe ጋሻ ከይትኩን ኣብ ዝንበር in terms of valuation ክንሪኦ ከለና ወይ በቲ ናይ ክብርቲ ድያ ሕስርቲ ድያ ተእትዎ ዘላ ዋጋ ዘላቶ ዋጋ ከተወዳድሮ ከለካ ማለት እዩ value ናታ valuation ክትረክብ ከለካ ናታ PE ratio ናታ ካልእ ነገራት ክትርኢ ከለካ is extremely undervalued በዓል ዋረን ባፈት ዝፈትዋ ስቶክ እዮም ናታ value metric ክትከይድ ከለካ ወይ በቲ ዕቀን ማለት እዩ እንተኾነ ግን እንታይ ካ ኮንሲደር ክንገብር ኣለና ኣብዚ ናይ ቻይናን ኣሜሪካን ዘለዎ ሲቹዌሽን ወይ ኩነታት ምስትሪ ናይ ቻይና ስቶክስ ብሓፈሻ ኣበይ ከም ዘሎ ምስትሪ ከዓ ኣብ ጽቡቕ ደረጃ ኣይኮነን ስለዚ ኣሊባባ ምስ ቻይና ዘለዋ ርክብ ኣብ ግምት ብምእታው ቁርብ ኮንፊደንስ ሎው ገብረካ እንተዘይኮይኑ ግን is extremely ብልፅቲ ዝኾነት ስቶክ እያ ንዓይ ማለት እዩ ንኸተዋፍረላ ግን ያ ከም ዝበልኳ ቁርብ ኣሸገር كبل خالي ما نعصت مستي تشاينا زلوا خناتات مالتي تانكي محاري الفابيت اي بي سي في اللي زي ترد أنا دا أبرهن اوكي بزح ستوكس على لكم الفابيت على كلته نعملت امازون كلته انتحلي جسنش سيكر دا كمالتي انت ستوك نسخه فوت كتقبر عقم لك مالتي اوكي واقعا حدا اذا الماتر تي اجزاء ولا حنت لو تيبلون تحنت في اللي زلوا انتايو تا اي انت جزء كان ابنت اي دي ابي اكو بزني يكون تا اي انت جزء كان ابنت فوت زي بالك تكون تخليها فوت كان مريجا مالتي كم هاغراو مريجا تغبرو كنا امريكا حجي زلو بزخلته مالتي اتي حنتي فوت كتغبر ايهبو خاني معاقمي انت زي كوين ግን فوت كتغبر تخلي خاصه حنت برك ناي تسلا انت هليكا ناي وي جوجل انت هليكا فوت كتغبر وي كان مريجا كتغبر تخليها مريجا خبل كلكم انتي مالتي ان ابنت ناي تسلا ايلان ماسك يزلو سي اي او ስለዚህ ከተወርዶስ አቅም ለካ ቮት ትገብር በተዘለካ ሼርስ ግምት ብምእታው ማለት እዩ excuse me so yeah ፍልየን ስኒን አልፋቤት ጉግል ማለት እዩ ካል ዘይት ፎቶ ሆይተሎሃ ቢትኮይን ካሽ I think ናይ ቢትኮይን ናይ ክሪፕቶ ካረንሲ ክትመሃሩ ምስትለሊ ሓናም ናይ ሳም ኸይድኩም ኢለኩም ነረ እንግሊሽ ሓውና I think so ኢሳያስ about question ያ correction ንብለና ኣሎ ኣብ ኩልኩም ተርሚኖሎጂ ክትመሃሩ ኢለ ዝንጨልኩም ዘለኹ correction ማለት ከዓ ዝኾነ ነገር ከም ዝበልኩ ላዕሊ ዝኸደ correct ድኸውን ይእረም ማእረም ተግበረሉ ማለት እዩ ምክንያቱ እቲ ናቱ value
ክኾኑ ዝግብኦ ኣሎ ንኣብነት ጫማ 20 ቅርሺ እናተሸጠ ኣነ 50 ቅርሺ ሸጠልኩም እንተሃልየ ክቅንሰሉ እየ ዋግኡ እንተዘይኮይኑ ኪፕ ኣፕ ገበር ኣይክእልን እየ ስለዚ እዚ ናይ ስቶክ ንብሎ ዘለና ከዓ ወይ ቢትኮይን ይኹን ብሓፈሻ ኮሬክሽን ክገብር ይኽእል እዩ ማዕረምታ ይምለስ ዋግኡ ማለት እዩ 20% 10% 30% ክቅንስ ማለት እዩ ካብቲ ነበሮ ስለዚ ኮሬክሽን ክገብራ ዝግብአን ስቶክስ ብዙሓት ኣለዋ ኦቨር ቫልዩድ ዝኾና ስቶክስ ማለት እዩ ከም በዓል ኮስኮ ኣለካ ትፈልጡ ትኾን ኢኻ ከም በዓል ሱፐር ማይክሮ ኢልና ክንፅውዖ ፀናሕና ኣሎ ብዙሕ ናይ ቴክኖሎጂ ትካላት ኮሬክሽን ክገብር ትፅቢት ዝገብረሉ ምክንያቱ 800 ኣብ ውሽጢ ሓደ ዓመት ወይ ከዓ 200% ኣብ ውሽጢ 3 ወርሒ ከም በዓል ደል ርኢናዮ እንተወሲኹስ it has to be even bitcoin ማለት እዩ corrections ናይ ግድን ክምለስ ክኽእል ኣለዎ so yeah I believe so Isaias ከም ይብል እየ ንዝበዝሕና ዋፈርቲ ግን is fine correction is good opportunity ፅቡቅ ዕድል እዩ ስለዚ correction ክገብረለ ይደሊ እየ by the way ዋግኡ ክቅንሰለይስ ይደሊ እየ ማለት እዩ ዌብሳይት ናይ ክሪፕቶ መን ይምስለቅ ሰም ፊደል አሁን እታ ናሽት ዌብሳይት ናይ ክሪፕቶ ዌብሳይት ናይ ክሪፕቶ ማለት ኤክስቼንጅ ማለት ካይ ዝኸውን ትገዛእሉን ትሸጠሉን እንተዘይተጋጌ የ ኣበይ ተቕመጥ ክውስኖ ክእል ግን ኮይንቤዝ ሓንቲ ካብተን ዘበላየን ባይናንስ ኣለካ crypto.com ኣበይ ተቕመጥ ግን ክውስኖ ክእል yesterday it's been a great year Danny yesterday ጥራይ ዘይኮነ the whole week ሰሙን ሙሉእ ፅቡቅ ነይሩ I don't know ኣመንታይ ዋፊርካ ኣለኻ ዳንኻ yes نسيز yeah 199 አላት ብለና ኣለኻ yeah ምስቲ after market ምስተዓፀወ ኩሉ ሰባት ኮን ክገዝእ ዝኽእል ማርኬት ምስተዓፀወ ንኣብነት ብናይ ጀርመን ሰዓት 10 ማርኬት ናይ ኣሜሪካ ዝዕፀወሉ ግዜ ስለዚ ድሕሪ ሰዓት 10 ክትገዝእ ኣይትኽእልኒ ኢኻ ንኣብነት ኢቶሮ ትጥቀም እንተሃልኻ ኣይግዝኡኻን ድሕሪ ሰዓት 10 ፍቃድ ዝሃብሎን ኣለዋ ከም በዓል ተስራ ክትገዝእ እንትኽእል ኢኻ after market እንተዘይኮይኑ ግን ኩለን ስቶክስ ኣይኮናን ስለዚ እዛ ሱፐር ማይክሮ ከዓ ዝፍቀደላ ይመስለኒ በዓል ኢቶሮ እምበር እያ ምስቲ after hours ወይ ቃት ማርኬት ምስተዓፀወ ኣብ ግምት ብምእታው ትኽክል ሚትንገለን ሽዕንገለን በፂሓላ ማለት እዩ can you please tell me exactly what happened in 2020 and thanks Brian for everything yeah market correction ዝገበረሉ ነይሩ ነታ ፌስቡክ ከባቢ 7% እንጎዲለን ነይረን 99 ነይራን ተስላ ሶሪ ፌስቡክ ማለት መጣ ማለት እዩ በዓል ኩለን ቴክኖሎጂ 50 ሚእታዊት 70 ሚእታዊት ጎዲለን ነይረን ተስላ 135 ወሪዳ ነይራ ሽዑ ተመሊሳ ክልተን ገለን 53 በፂሓ መታ 9 ወሪዳ ሽዑ ተመሊሳ ሕጂ ክንደይ ኣላ 500 ላ መስለኒ መታ by the way let's check it out yes super micro ክንደይ ልካ ንፀኒሕካ yeah 19 ኣላ ትኽክል ወርሓ መታ ስቶክ 5 years ንሓሙሽ ዓመት ንራእዮ ኣብዚ ለካ ናይ 2022 ዘጋጠመ ኖቨምበር 9 ነይራ ኣብዚ ተሪኢኻ ዋጋ ድኖ ንእሰኩም ክእል ንዓኹምካ ኣብዚ ተሪኢኹም እዚኣ ዳውን ዝነበረሉ ብጣዕሚ 2022 ኣብዚ ኖቨምበር ወርሒ 11 ማለት እዩ 9 ነይራ ካብኡ ጀሚራ ላዕሊ ሰማይ ተሰቂላ ዘላ ኣብዚ ግዜ እዚ 453% ወሲኻላ ውሽጢ 2 ዓመት ዘይመልእ ማለት እዩ so yeah this is what happened ሳጥራ ዘይኮነት even በዓል ተስላ ከማን ከም ጋጢሞ ነይሩ 5 years ከድና እንተሪኢና ናይ 2 years ማለት እዩ what is this yeah ኣብዝሎ ተስላ 123 ነይራ እንድሎ ርግጠኛ ግን ኣብ ታሕቲ ወሪዳ ነይራ ኣብዚ ሓለፈ ማለት እዩ so yeah market crash አጋጢሞ ነይሩ ብትሽዕ ግዜ ክብርሓ ጋሻ ኮንካን ኦኬ እሺ ጽቡቅ Brian are stock market thank you Brian ትገብረልና ትምህርቲ መስገን እንታይ ዲያ ትደልየ ብዛዕባ ክሬዲት ስኮር ኤንድ ክሬዲት ካርድ ኢንፎርሜሽን ማለት ከመይ ጌርካ ኣፕላይ ትገብር ብኸመይ ትምዝገብ ሓፃር ቪድዮ ከምዛ ናይ ስቶክ ትሬዲንግ ትዋንቱ ኣበይ ከም ዘለካ ፅልዋ ክገብረሉ ይኽእል እዩ እምበር ክሬዲት ካርድ actually this one of the most important ones ንሱ ዝኸውን ዘሎ
اب فيديو كم يجيك ابلاي تقبل is very simple تن بلوصات ستوكس زبلكاين وي بلوصات كريبتو زبلكاين I mean credit card زبلكاين ابو خيركا ابلاي كتقبل تخليها اي ناي زبلت انت خاد لي خانس خاغن ببزح صلوا خبروا له خلي فيديو ريكورد زغبر كل اكشلي ابو خيركم كتريو تخليهم ويندوز يا فيدر فاينانسيال كان خيركا كبر حاو تفوت تخوني حبزكم ብዙሕ ኣይገደሰሉን ሰብ ዜን 5 ጊጋታት ንጥቀመለን ኢልካ እንተኸይድካ ሕጂ ኣብዚኣ ጠቓማ ክሬዲት ካርድ እንተሪኢኻ ፅቡቅ ርድኢት ትገብር ትኽእል ኢኻ ዩኤስኤ እንተሃልይኻ ኣብዚ ሎ ክሬዲት ስኮር እንታይ ዝብል መምህር ደስ በለ ቪድዮ ሪከርድ ዝገበሮ ስለዚ ንዓ እውን ክትሪኣ ትኽእል ኢኻ ማለት እዩ ናይ ክሬዲት ካርድ እንተደሊኻ ኣበይ ከም ዘለካ ግን ፅልዋ ክገብረሉ እዩ ምክንያቱ ኢላ ሃንደበት ብኸምኡ እቲ ግፍሕ ዝበለ ርእስቲ ተኮይኑ ريكورد جير كاتم سيكا جيجا حبايتا خطوه مستدخل من بين اول تنقل تانكي عاوتا تانكي بمساكا تي بروفيت زغبر كو بنزب اب كونتو ناتي كوتو اوديلينير ناتي فيديو على كار ابيكم دلهم قاعد حفليكم حوات انتي بروكر تتقوموا وي كابي كتما ابي حاجر كم دلهم ازيو حبريتا خبوكم كله سكول قلل لي خلي مبرالو يس maybe up to comment ናይ ከምዚ ቪድዮ ሪከርድ ግብረና ብሉ ሓፈሻዊ ተኮይኑ ቪድዮ ክገብረልኩም እየ ሓደ ንውልቅ ገለ ተኮይኑ ግን I cannot promise ቪድዮ ከመይ ጌርካ ገንዘብካ ተውፅኦ ዝብል ግን where is trading to want ኣብዚ ለካ መክሰብካ ብከምዚ ኣውፃዮ ትብል ስቶክስ ምግዛእን ምሻጥን ትብል ናይ ትሬዲንግ ቱ ዋንት እንተኮይና ማለት እዩ ተዘይ ኮይኑ ግን is very simple withdraw ኢልኩም ጥራይኩም ተውፅኦ ኣሕዋት withdraw ማለት ገንዘብ መውፃእ ማለት እዩ ናብ ባንክካ ጥራይ ክሓልፍ ዝኽእል ናብ ካልእ ክሓልፍ ኣይክእልን ከይትፈርሑ ኣብ ከምኡ ትፈርሑ ክትህልው ትኽእሉ ኢኹም ገንዘብኩም ከተውፅኦ ከለኹም ኣይትፍርሕዎ እታ ንስኹም ሬጅስተር ዝገበርኩምላ ካብ መጀመርያ ናብኣ ይክወፃልኩም ስለዚ ናብ ካልእ ከይሰድዎ ገለ ኢልኩም ትፈርሑ ወይ ትስከፉ ከይትህልው ዘሸገር የብሉን ኮንቶ ኢልካኒ ግን ኮንቶ ኣይ ቲንክ ከባቢ በዓል ስዊድን ዘለኹም ኢኹም ትጥቀምሉ ስለዚ ኣቫንዛት ኮይኑ የብለይን ትሬዲንግ ቱ ዋንት ግን ኣብ ዝኸልይዎ ኮሬክሽን ግብሩ እንታይ ንምክሳብ ዝገብሩ ኦኬ ሕጂ እንታይ እዩ ኮሬክሽን ፈሪጦም ኣይኮኑም ኮሬክሽን ዝገብሩ እቲ ስቶክ እዩ ብሓፈሻ ንስቶክ ዋጋ ናይ ስቶክ ኮን ንሕና ኢና ነንቀሳቅሶ ኦፍኮርስ እቲ ማይክሮ ኢኮኖሚክስ ገለሎ እንዲ ደቂ ሰባት ግን ኩሉ ግዜ እቲ ሳፕላይ ኤንድ ዴማንድ ጠለብን ቀረብን እዩ ሕጂ ንኣብነት መታ ፌስቡክ 500 በፂሓላ ንምንታይ ሸይጡ እቲ ዋና ናይ ሲኢኦ እንተልካኒ 500 ብጣዕሚ ከቢራ ስለ ዘላ ካብኡ ንላዕሊ ክትውስኽ ስክፍታዊ ጥርጣረ ስለ ዘለዎ ክሸይጥ እዩ ንሱ ብዙሕ ክሸይጥ ተጀሚርካ ዋጋ ናይ መታ እንታ ክትገብር እያ ኮሬክት ክትከውን እያ ክትእረም እያ ስለዚ ነቲ ናታ ፒኢ ሮሾ እቲ ቫሉዌሽን ብሓፈሻ እቲ ፔግ ሮሾ እቲ ናይ መፃ ኣብ ግምት ብምእታው እቲ ትክክለኛ ወይ ከዓ ትክክል ዝኾነ ዋጋ ናይ መታ ወይ ናይ ፌስቡክ 300 እዩ ምዝኸውን ናይ ግድን ያው ዒላ ሓዲራ ክትምለስ ማለት እዩ ሕጂ ኩሉ ስቶክ ዋግኡ ዘሎ ልክዕ ንስኡ ዋግኡ ማለት ኣይኮነን ገሊኡ ኦቨር ቫሊድ እዩ ንኣብነት አሊባባ ሓቲትኩም ነርኩም ኣብዚ አሊባባ አንደር ቫሊድ እዩ ዘሎ ናይ 70 ዲ ገለ እዩ ዘሎ ዋግኡ should be 140 150 140 ካብ 200 ክኸውን ይግብኦ ምስቲ ዘእትውዎ ገንዘብ ክትርኢ ከለካ ስለዚ እዚን ንብለን ዘለና ስቶክስ ከዓ ብከምኡ እየን ኮሬክት ክኾና ወይ ከዓ ክእረማ ማለት እዩ ሕጂ ሕግብ ዘይብሉ እዩ ዝኸይድ ዘሎ ዝበዝሐ ስቶክስ ንባስል ብሎክ ኤ ቢግ firms كمي تريان block A block A stock كهبتم حونا is good I mean كله تي fundamental ناتو كويس نعكون ندي مالت كميز بي إيرشو تيجلجلة إذا قلنا تكنولوجي ستوكس كسب زقنا بعد بلوك سكوير تبع هلات وعني ربع زوج من حجي I think تزي تجاجي CEO نايزي أخذت ناي تويتر CEO زنبري تي إيلون ماسك زغيره كلمي زنبري جاك دارسي جاك دورسي زبال أبي تبي أخير خمنا بيتكوين قال بزح تمرتاح قال يهبنيرين سومس بيتكوينات بزح زراخب كهلو اي
no, but somehow it used to be a good company كم زبل كواجنت fundamental ناتا تبغي رخري إلن 40 شو مونتنا الله وي ماكرو بديس أتلا مالتي PE ratio ريسك مقارنة بزيكم فوتو أحوات بتانا طول على حدا نتوقع مش على خدت تنتقينه is extremely high PE ratio is extremely high earning per share درجة مقصدي والله من مالتي I would like to know profit margin على قداسي زي profitability ብዙሕ ክስታይ የብሉን ኣብ መጻኢ ኣተውኪር ኢኻ ኢንቨስት ገብር ዘለኻ ምስ ናይ ቴክኖሎጂ ማለት እዩ ቴክኖሎጂ ዘተኮረኒ ስለዚ መጻኢ ናይ ኤኣይ እዚ ናይ ቢትኮይን ኣብ ከምዚ ክበፅሕ ኢልካ ኢኻ ኢንቨስት ገብር ዘለኻ I'm not so sure ርግፀኛ ኣይኮንኩን ተወሳኺ ብዙሕ ዲቴይልስ ከልየኒ ኢናቶም effectiveness return on asset ንባዕሉ የማይናስ እዩ ዘሎ ካብቲ ዘለዎም ንብረትስ ክንደይ ሚእታዊት እዮም ፅሉ ከም ዘለዎ ገንዘብ ስቲል ሉዝ ዝገብርሎ ማለት እዩ ንኣብነት ኮምፒተረይ ሽሕ እንተኮይና ዋጋ أنا مهيرجن تشعتم إتزنسالم تعليل سميتي خسر الله class what it means basically كم مالتي دي revenue per share total cash ديش بليون الله يا بتسأل ما يبي بيجي رخري الكامبر I don't know لمن تاي ولك قوي قرب عشان قبل خلي okay thank you أبي كي الله أنت يعني تخاخ أو محالفني أصلاً مثلاً أوكي ريكاردو قبل لكم فتني سبق أنا UK تخونكم بزحت حدث طبعاً لهم مثلاً so one day I will sacrifice thank you guys موديس قال بلنا مخنياته زعبا كوين بيس 7 خلا موديس قال بلنا مودي مالتي زو مودي كو حج خصاي زغبو ريت زغبرو نديم حنتي نعبد فلاي ناي حاجرات يم زغبرو ابزناي بوندس قال نابنت امنا تشاينا نيجاتيف كوبو مقول نيجاتيف انت كوبو مونكا ناتهم بوند و توافير كسل حدغا تبل كم زلخا قرب زبل مالتي سلازي سبيسيفيكلي مودي كو ابز خصاي زبل ايكونن ناي كوين بيس 7 خلا هيبكم نيرا شور كنتم ايتن حمشتنا على ابز غزيزي يا بيتكوين ስለዝወሰኸት ንስኻ ወግኣ ክትወስኽ ደቂዓ ብዛዕባ ብሎክ ግን ክሪኤልካ እየ ማለት ሲ ፅቡቅ ጌረ ይረኣኹም እዚኦም ኮይን ቤዝ ሕጂ ፅቡቅ ጌረ ፈልጦም ስለዝነበርኩ ብትሽዕ ግዜ ክህበኩም ክኢለ ባይ ዘ ዌይ ኣብያ ኣለዋ እዚኦም ቪድዮታት ሪከርድ ዝገበርኩም ቅድሚ ሕጂ ኣሕዋት ተመሊስኩም ዳ ሕጂ ኢንቨስት ከይትገብርሉ ምክንያቱ ገሊኡ ኦቨር ቫሊድ እምበር ኣብዚኣ ስሪ ብሓንሳብ ኮይና ምስ ንሪአን ኣብዚኣ ቪድዮ ሪከርድ ገይረልኩም ዝነበርኩ literally قدامي تريوا من يعني راديا انفيديا يرولكم يربزت ذكروات خوينكم 409 عند نبرت جيت 900 كبابي بصيح الله ناي اي اب تشع غزي حجي صبون يرن موفار مالتي ناي بلانتي 15 خلا زغبركو 25 نرغا 100% وسيخ زلو بز غزي زي قال من يعني راه actually this is the worst stock I chose I think زي اتا حنت خاطين قرب سايز كونا 30 حدا كلا بيلوكم يرم let's check okay C3 كلن وثيقا ግን ستوكس بحفشا كل يوثيق زلو تي انا سلازم صاكون تراي زي كونس literally everything C3 زي يعني رات حنتي بزعبه artificial intelligence فيديو ريكورد ገይረልኩም ዝነበርኩ ትማሊ መጀመርያ ግዜ ካብ 30 ሓደ ዝበልኩ ናብ 35 ነጥያ ጽቡቅ ውጽኢት ስለዘምጽአት ይንስኸማን ኣብ ዝሓለፈ 5 መዓልቲ ተሪና ሕጂ I think it did amazing ካብ 25 ዲያ ገለ 26 ናብ 35 ከይዳ ስለዚህ ኣብ ሓፂር መዓልቲ ጽቡቅ ለውጢ ምጽያ እምበር ዳውን ያ ነራ እዚኣ so far ካቲ ኣነ ኤልየን ዘለኹ ጽቡቅ ውጽኢት ኣምጽና ኣለዋ ክብል ክእል I think ዝጎደለ ስቶክ ዋጋኣ ዘሎ ይመስልን ከም ዝበልኩም ግን ኣብ ቴክኖሎጂ ኣተኪረ ዝበዝሐ ሪኮመንድ ስለዝገብር ወይቲ ቪድዮ ሪከርድ ስለዝገብሮ
التكنولوجي خاب صبغ جزء سلزلو واقو وسيخلو انت زي كوين جن كل جزء كم يمت مالت هيكون FTX about Bitcoin FTX دعمو كلام bankruptcy زقات أمام سرقتي ناي cryptocurrency نديم نيرم actually ناي FTX كم زي broker ينير by the way كم ناي بعال Binance كم زي ناي بعال Coinbase trade جيرم واحد كاليت كامبانوز يوم نبنت فيدل finance اللوزي كاليت خا فيدل برهاني لين توسيس بتا فيدل برهاني جيرة خابت زمت جنزب توافر لزنبوركمس بتخيل خا أنا leverage ولا قحت تكي ما خواف رصنيحه واقو سلاز غود لا خطلت يحمل زنبورغا of course كخفلو يكالن somehow ستايل غاطيمو مالتي سلاز تاثير እዩ እቲ ዋና ናይ FTX ነበር አላሚዳ እትበሃል ባይ ዘ ወይ ተካሊት ትካል ዝነበረ ሕጂ ከዓ ኣብ ትካል ኣብ እስር ቤት እዩ ዘሎ ኣብ እስር ቤት ኮይኑስ ሪኮመንድ ገበር ኣሎ ናይ ትሬድን ዝበዝሕ ሰብ አይ ቲንክ ኣብ ዜና ሰሚዓ ነይረ ንሶላና ኢንቨስት ግበሩ ኣብ ሶላና ኢንቨስት ግበሩ ዝብል ሓሳባት ይብይር ናይ ክሪፕቶ ስለ ዝኾነ ማለት እዩ ሴልፎርስ ኣብ ቀጻለ ክሪኤል ከናታ እምበር ሓንቲ ካብተን ብዙሓት ሰባት ዘዋፍሩላ ዘለዋ ሴልፎርስ ንባዕላ ኣብ ቀጻለ ክሪያ ታክስስ ከም መፀካና ጽቡቕ ናይ ታክስ ኣነ ስለዚ ፎቶ ከም ጻልኩም ኣይክእልኒ አንለስ ዝፈልጥ ካብቲ ዓዲ ዝመጽእ ተዝሃልዚ ሓጊዙኩም ኣነ ኣም ኖት ኤክስፐርት ናይ ታክስ ናይ ዓዲ ስለዚ ከም ጻልኩም ኣይክእልኒ ኣብቲ ዓዲ ዘሎ ሰብ ጥራይ ይኽበኩም ዝኽእል ናይ ታክስ ናይ ዓዲ ግብሪ ማለት እዩ ናይ ተስላ ግን 2.43 ኣለዎ ኖ ናይ ግድን ክትኮን ኣለዋ ዘይኮነ ሕጂ ታሕቲ ሓደ ማለት ዋጋስ ቀልጢፍ ላዕልን ታሕቲ ናይ ከይድን ማለት እዩ ልዕሊ ሓደ ተኮይኑ ከዓ ንኣብነት ሓንቲ ተስላ 2.4 እንተሃልያ እዚኣ ፓላንቲር 4 እንተሃልያ ተስላ 10 ሚእታዊት ክትውስኽ እንተኮይና ፓላንቲር ከዓ ዳርጋ 4 ሚእታዊት ክትውስኽ ትፅቢት ይግበረላ ተስላ 10 ሚእታዊት እንተቐኒሳ ፓላንቲር ዳርጋ 4 ሚእታዊት ማለት እዩ ሕጂ ቮላታይል ምዃንን መፍለጥ ማለት እዩ ሕማቂ ጽቡቕ ወይ ገለ ይኮነ እንታይ ደኣ ቀልጢፋስ ላዕልን ታሕትን ክትብል ትኽእል እያ ንምባል ኢለ እቲ በታ ተጠቂመሉ ዘለኹም እስከ ማቴማቲክስ አለና ብዙ መስለን fractional shares for 5 that invest in 1 year you will invest 1,800 if a person consumes a cup of coffee for 5 every day but if you put it into the stock market to get a fractional shares for 5 that you invest 5 months in 1 year you will invest 1,800 thank you so much ዮኒ ኩሉ ግዜ እቲ ሞቲቬሽን ትበና እንታይ ዝብልና ዘሎ መዓልታዊ 5 ቅርሺ ሂብና ኣብ ስታርባክስ ዲ ኮስታ ዲ ኮፊ ኸይድና እንተገዚእና 5 ቅርሺ ባይ ዘ ወይ ኣነ ይገብረ ፕሮዳክቲቭ ዝሰበካ ተኮይኑ is fine ሓንቲ ግዜ ክልተ ግዜ يقبر يعني أنا بعليه أب معالتي ስለዚህ ኩሉ ግዜ ንብሎስ ወላሕና ሚእቲ ነተግብሮ ማለት ኣይኮነን you just have to consider that human beings ደቂ ሰባት ክሳብ ዝኾና ማለት እዩ ግን እንታይ እዩ ሓቂ እቲ ገንዘብ እስኻ ተጥፍኦ ዘለካ ኣይርዳእካኒ ንመዓልቲ ን5 ቅርሺ ሂብካ ኮፊ እንተገዚእካ ወይ ቡን እንተገዚእካስ ንዓመት 365 መዓልቲ ኣሎ 3650 ማለት እዩ ብ10 ንፍርቂ ምቆሎ 1800 እንተጥፍእ ኣለካ ማለት እዩ ስለዚ ተን 1800 ከተጥፈንስ ኮስት ኣብ ገዛኻ ኮፍ ገዚእካ ወይ ሻሂ ሰቲኻስ 1800 ምተዋፈራልካ ነይረን ማለት እዩ ስለዚ ኣብ ተስላ ዲ ኣብ ኤንቪዲያ ዲ ኣብ ዝኾነ ዋፊርካስ ጽቡቕ ውፅኢት ከተምጻኣሉ ተኽእሎታት ነይሩ ማለት እዩ ስለዚ እዚ ኣብነት ካብ ብምንታይ ክንወስዶ ደስ ምበለኒ እቶም ቆልዑ ዘለና ማለት እዩ ተን ኣብ ኮፍ ንገዝአን ኣብ ደቅና ኢንቨስት ጌርናየን ሜቢ ኣባና ብዙሕ ለውጢ ስለዘይርየና ኣይክርዳእና ንኽእል ንደቅና ብስም ደቅና ጌርና እንተዋፊርናየን ግን 18 ዓመት ኣለዎ imagine 1800 ب18 معلت خندي ب18 عمت كولد يخ 10 مئتاوت مس ولد خندي كمصي صويا نسو اب قمت كنأتو مبالي تانكي يعني جي اي شيرز بيتكوين اي تي اف اب ايتورو ابينا مغزا برهين حوي قال دو كتب لنا اب اوروبا انت عليها اب امريكا زلو طريم زغزو كبرحو اي بي اي تي زي ناي بيتكوين ETF ዝበሃል ኣብ ኣሜሪካ ዘለዎ እዮም ዝገዝኡ ዘለዉ ሶ ፋር ኣይ ቲንክ ካናዳ ገዝኡ እዮም ካልእ መገዲ ገይሮም ወትነኖ ብዛዕባ ሶላና ክምህር ኢለ ዘይኮንኩስ ሓፈሻዊ ኣብ ሶላና ኣዋፍሩ ኢሉስ ሪኮመንድ ገብር ነይሩ ኢሎም ኣምፂኦም ኣብ ዜና ንምባል ኢለ ኔዘርላንድ is the Giro guys the best ዝበሃል የለን is extremely difficult the best እቲ ዝበለጠን ዘይበለጠን ክትብሎ ኣሸጋሪ ማስ ካብ ሰብ ናብ ሰብ ክፈላለዩ እቲ ዘይተጋግየ the Giro ገለ ክፍሊት የብልካ እዮም ኮሚሽን ወይ ETF ክገዝእ ከለካ በወርሒ ሓንቲ ግዜ ክልተ ግዜ ድዩ ወይ ገለስ ኣለዎ ስለዚህ በከመይ መገዲ is the best ሆን እርግጠኛ ኮንኩን ግን የተመሳሳሊ ኢቶሮ ደጅሮ እዚ ትሬዲንግ ቱ ዋን ቱ ኢንተራክቲቭ ብሮከር ኩሎም ሲሚላር ተመሳሳሊ ዓይነት ክስታይ ከለዎም ምስ ኩሎም ኢንቨስት ጌርካ ወላ ሓንቲ ፀገም የብሉን ማለት እዩ
بزعبة ETF زغلص فيديو ኣለካ ዶ and thanks sure ኣለኒ ወ ብሉፃት AI stocks أبي هم هتخيل يا فيدل فاينانس لكم تخيلكم 208 ويت تقول لهم حوات أو كلهم لايك قبل لهم مسوداكم كأشير قولوا بزعبان تهيل كاني غريتها نزبزحكم بزعبا ETF ኣለኒ كلكم يخمن ريكارد جيري بلستي ETF تبلا لا ترخوات خليهم عبزي بلستي ETF تبلا لا تكم نعاقد ريوات خليهم تازبلت أتنساس لزخونة جن بحفش أبهم مسكتكم ولا نعاهم قدامي تخترخوات زي تجاجي أنا حدو خاي مسأتنا لكن قداميتي نعاقد رخوا يا أخي مابزي سو نعاود تقولوا خليهم امبريا تحت توريدك فيديوس نسلك بلستي ETF كم يجير كابي SMP توافر تبل كم شو من توحر ريكارد زقبر كلات كان ساعة رياض خليه بزعبها ETF ماتيك 32 روبرت قلب لنا واه مزمعت وسدي دنير كبر حواقات أمجنا يبر كلنا لخو ETF ماتيك جن إنبس قبل أخم كاب أوروبا أزل لخم في اللاي أدنو بزحات منكم تقبر سب مهيركم على لخونا له بزعبها ETF ماتيك مالتي قال كال كم زجاج أتفلت نيره أدنو من كم زخونة تجن صبق مزمعت سيوسر كلنا له استياتهم terminator what other techniques do you recommend how much money do you recommend at once it depends how much income you have it's not cut income نابنت أبو واحد 5,000 تخفل تغنكا it's okay وي 100,000 تحليكا بأكاونتها حدي 5,000 توافر كيات الله يكونن 5,000 ترين تحليكا جن no good emergency fund راح تحزق بأكا مالتي so in reality انتايو كاب حنسب موفار مثل كم جمار تغنكا كاب 500 10 ودي 10 توافر له لومي صنح لك 3 سومون دي 5 سومون صنح كها 500 توافر له كم نابل كحت كي تخلي خا يا استفلا تكنيكس يزلو بحسب جن I don't recommend it it's good صبوك هون خلي زي صبوك هون خلي in general كم جمال تكون كاجن it's better كم زي فرق غير كان لو فرق كتصنح بعيني وسيت انتي كمسي زي حجيس 5 تو زوافر لازم بلسه ولا 500 غير ستلن جن I don't know معناته نايز مزل 5 ورحي عمت أب كمي درجة خم نبتح سلا زي فلت قال لك فال كابت جنزب قلنا إيش ياسن احتبل كله زلا يكون earning per share and peg ratio قرب ما برهي هذا النا بزعلان فيديو ريكارد جير له تخلص بتحونا earning per share price to earning goes price to earning yeah أقدر سين فيديو كان ريكارد جير سوزله هنا عمل أختر خليها thank you سيان قن برهين سوبر مايكرو كمبيوتر بتا شو قن بتعمي لعن تحتن يبل حدا نطلع 17 دي زلو اوكي no sometimes it's not exactly كوم ايكونال ማለት ሱስ ለዝራ ኸይ ቁጥርስ ብኡጥራ ይምራሕ ማለት ኣይኮን ጅስ ንሽተ ሓደ ካብቲ ስእልታት ክበካ ዝኽእል ንምባል ኢለ ሓፈሻዊ እታ በታ ትበሃል ናይ ኮምያ ግን ኣብ ብዙሕ ነገራት ካኽፅሎ ክእል ከም ተወሳኺ ማለት እዩ ሕቶ ኣለኒ ስራሕ ጀሚረ ኣብ ስቶክ ከዓ ብዙሕ ዝበለ ከዋፍር ደልየ ሕጂ ፅልዋ ክገብረለይ ይከኣል ዶ ማለት ካባይ أمسكايو كلني يقولوا له أبي كي الله كاش أنت هالليكا بتصلي متسرح تهالليكا of course كحد تخاي full life benefit وصل أنت هالليكا even كحد جوها خو اليوم على عسرة شحن سلسلة حين مالتي سلازي depends على قلت كلينا الله حتى بقيرك ويا قلت كلين should say ويا قلت كلينا الله سلازي يا كابي أمسكاي خو بها خو اليوم جن بوزح أنت قوين مالتي سلازي كل جزء بتصلي مسرح قوات أتزي كونت حقاوي عينتا كايرات غير كها حقازي كون خالي so yeah بوزح زبالة جنزل توافر تكون كها بيان تيكا حتى له I try to invest in different stocks yeah diversify مقبار تبغي ويك على S&P 500 حموشة ميتي جنزل كتي فرق أو أفيركا فرق خاشع والك أو stocks جزء له تخليها
مبريا اب حنت ستوك اي نيفر ريكومند اب حنت ستوك بفصم ولا انفيديا يكون 10% توسخ ولا تسلا تكون 1 مليون توسخ اب حد ستوك مالت ماس بتاعمي ستاك خوني زشجر كوني ريسك مالتي طبعا يبقى جابان فنلاند عاد انجليز اب ما كوناتاتي زلو اذا كوناتات انتي كملكتنا يخل ናይ ጃፓን እኳ ኦልሬዲ ምስቲ ዕድመ ኣሪጎም እቲ ዝውለድ ዘሎ ሰብ ውሒዱ ካብቲ ዝመውት ዘሎ ስለዚ ሰራሕተኛ ኦልሬዲ ክስእኑ ክእሉ እዮም ማለት እዩ ስለዚ ናይ ኢንግላንድ ከዓ ዶ ናይ ፊንላንድ እኳ ብዙሕ መስማዕቲ ገይረሉ ይፈልጥኒ ወላ ዜና ከማ ንርኢ ይፈልጥኒ ኢንግላንድ ከዓ እቲ ኩነታት ምስቲ ብሬክሲት ካብ ኤውሮጳ መውፅኦም ብዙሕ ሓገዞምን እቲ ኢንፍሌሽን ብዙሕ ነገራት ከዓ ፅልዋ ገይሩሉ ኣብ ተወሳኺ ማለት ስለዚ ኣብ ውልቀ ሰባት ብብዝሒ ፅልዋ ክገብረሉ ክእል እቲ ስቶክስ ናቶም ከዓ ቁሩብ كفرح بعين وفري كان ريو خلنا thank you how do I check how much I invest in Binance to let's say Bitcoin how do I check how much I invest in let's say Bitcoin ابتي account ريت كي خاطر تقفر اساس عونا ابتي account ريت اتو مسبلكاس ليتشرلي ناتك account يزحبرك عند ገንዘብ አለካ يزحبرك تقدماي زي تጋገ so login مسገበርካ ሳብ ክጻንሐካ እዩ ካልኣይ ካንታይ ዲ እዚ ቸክ ንምግባር ገለ ትኮይኑ ኣብ ዩቲዩብ ከይድኩም how to use Binance ኢልኩም ተኣቲኩም ሓንቲ ንኣብነት ልጭ ኣብ ሓጥር ዝበለ ክትሪኦ ትኽእል ኢኻ ብቐል ዝበለ መገዲ ታንኪ ቶማስ ሕጋዊ ስራሕቲ ሃሊካ ደሞ ካብያ ምፅኢካ ከመይ ኢሎም መኽሉ ኦኬ ቅድሚ ሕጂ ሒዝክያ ዝነበርካ ማለት ዲ እዎ نسخة شحت خفن تحليها نورحي نسخة قل 100 شحت توافر تحليها خبي أمسك يا ختم بحاليها أوف كورس لازم تي بالانس كتقول رت رئيس لك okay do you mean S&P index yeah هذا خبط مرات تاتي S&P 500 دالو ناسداك على ناي تكنولوجي توكيركا نمزنا قل ناي أمريكا مالتي S&P 500 مرس كنيا سلام برهين سبوا صراحة كتصلتن فيديو لك تبلو زلهم مجمع تاتا فيدل فاينانس كله دغاغمكم رأيوا حوات بزح كمركم يا صبغ الله كبر عاو ثانك يو سو ماتش مساز غحونا بزحات ولاد دول لهم حق حاش بكال تليفون كمان زي تصبيو تي فيديوهات ابو خلص غزي اني زي بلنا خوينا نريئتو بلنا انا غزي بلين تليفون مسخم كدول لي زعاتكم سبات الله مانياتو ولاتي كم سمتن سمعك اي غزي سلازي بلا اني راخون كتبل مخان سب غزي اختوسل خلا خدو يلك قرب يبلمو ابو تمليسكم تريخمو بزح كمهركم خدي ليتشلي اتي زدلهم مس ابله زدلهم زين حتى زلنا اوف كورس قالنا يولك او ستوك قال يلنا ابو اتي بيزك مسرتاو حتى زلنا قال كل ريكاردس لزغبرنا اننا لايف ابيلنا زلنا ابنت ريتس زي زبزحكم اي زراربولنا نابزي معناتو ستوك نات ولا انترست ريت كمس كلكم وسخ زصبه علكم غزانا جيرمن زكولان زنا اي تي اف حجي ليتشلنا كل عدسات هذه علاتكم كل هذه طالبت مالتي كمي غير كاتغز انت شيطان ابزلكم نا ايترو ستوك ماركت بحفش انتاي كم زمسل كا كم مجمريا ابزي بلاي ليست لكم انتخيلكم بلاي ليست لكم انتخيلكم ابزلكم زي امالتي ስለዚህ ናይ ፒኢ ሮሾ ገለ ተሓት ፀንሐካ ንኣብነት ፈንዳሜንታል ስቶክስ ኣብዘላ ስቶክ ማርኬት እንትግኛ 50 ክፋል ትብል ፈንዳሜንታል አይ ቲንክ ጥቂሽ የለ ኾነ ፒኢ ሮሾ እንታይ ከም ዝኾነ ኤርኒንግ ፐር ሼር እንታይ እዩ ፔግ ሮሾ እንታይ እዩ ሊትራሊ ሰለስተ እንግሊዝ ኢና ኣለኹ እዚኣ እዛ ብኸይድኩም ተሪኢኹሞ ፅቡቅ ክሕግዘኩም ይኽእል ይብል ታንኪ ምሳዝ ገሓውና دعن أنا فتت اللهم تبلن دعن أنا فتت اللهم تبلن دا كمتن أنسألنا ويستت أوكي تانكي هاتم هون إشي بركشير يس بركشير هادوي حتيت كان ميركا بريحونا موستلي حدا ستوكس يونونيهم نعمت ابل مايكروسوفت او كومتات بوزيحهم زونونو زبزح ገንዘቦም ግን ኣብ በዓል ኮካኮላ ኣብ ናይ ኢንሹራንስ ካምፓኒስ ኣብ ናይ ነፈርቲ ዝኸዳ ዘለዋ ኣብ ናይ ኣውቶ ኢንሹራንስ ኢልና ንፅውዕ ዘለና ዝበዝሐ ክፋል ናቶም ማለት እዩ ስለዚ ካብ ከምዚ ዓይነት ትካላት ይበቃ ኣብ ትካላት እዮም ዘዋፍሩ ዝበዝሐ ገንዘቦም
ስለዚህ ከምዚ ንሕና ነዋፍሮ ዘለና ብስቶክ ማርኬት ንሶም ከዓ ትካላት እናገዝኡ የዋፍሩ ኣለዉ ማለት እዩ ብዙሕ እዩ ዘሎ ኤኒዌይ ከምኡ ዝገብር ግን ድሓን ከምፃልካ ናይ ግድን ከምፃልካ ኣብ ቀፃሊ በሪሖና ሰቪንግ ፕላንስ ኢቲኤፍ ክሳብ ክንደይ ምግዛእ ዝምረፅ ብርሂን ማለት ኣብ ሓደ ብሮከር ሼር ኣይ ሼር ከምኡ ድማ ዝማስ ሴቪንግስ ፕላን ኢቲኤፍ ክሳብ ክንደይ ምግዛእ ይምረፅ ብርሂን ማለት ኣብ ሓደ ብሮከር ኣይ ሼርስ ከምኡ ድማ S&P 500 ዝማሰሉ I mean ክልተ ዝማሰሉ ETF እንተኮይኖም ትርጉም የብሉ ነታ ሓንቲ ጥራይ ግዛእ እያ ኣነ ኩሉ ግዜ ከምኡ ዝብል ከምኡ እንተኮይና ትሕተቱ ተረዲእ እያ ማለት እዩ ክልተ ተመሳሰልቲ ETF እንተሃልየን ኣብ ክልቲአን ምውፋር የድልየካን ኣብቲ ሓንቲ ጥራይ በቃ S&P ተኮይና ሕጂ ኣብቲ S&P 500 ናይ ቫንጋርድ ተዋፊርካ ዝበለፀ ክስታይ ኣለዋ ንኣብነት ኣሜሪካ እንተሃልየኩም VOO ትብል ማለት እዩ ኣብ ስፓይ ወይ SPY ትብል ካላ ከተዋፍሩላ ትኽእሉ ኢኹም ኣብ ስፓይ ኣዋፊርካ ፀኒሕካ SPY ሽዑ ከዓ VOO ግን ትርጉም የብሉን ምክንያቱ እቲ S&P 500 እያ እቲ ኣኻ S&P 500 እያ so I hope ከምኣ ትኸውን ሒዘኻ እውን ትሕተኻ stop loss or train stop loss in stock market please thank you ኣበይካ ጥቕመ ዘለኻ 80 stop loss ማለት 10 ሚእታዊት ምስ ቀነሰት ሓንቲ ስቶክ ናተይ ሽጥለይ ትብላ ኣለኻ ማለት እዩ ብሕፅር ዝበለ ንኣብነት ተስላ 200 ላ ዋጋ ኣብዚ ግዜ እዚ 10 ሚእታዊት እንተ ኸሲራ ወይ እንተ ጎዲላ ዋጋኣ ሽጥለይ ትብላ ስለዚ ከላ ደቂስካ ከለኻ ኦፍ ኮርስ ደቂስካ ታለኻ ብዙሕ ግዜ ማርኬት ዕፁብ ስለ ዝኾነ ኣይትሸጦን እያ ማርኬት ክፉት ኣብ ዝኾነሉ ሰዓታት ማለት እዩ ስለዚ ስቶፕ ሎስ ማለት እዚ ማለት እዩ ብሕፅር ዝበለ 10 ሚእታዊት እንተልካያ 200 ነራ ዋጋኣ 180 ምስ ወረደት ኣውቶማቲክሊ ክትሽየጥ እያ ማለት እዩ ገዚእክያ ዘለኻ ስቶክስ ትሬይሊንግ እንተልካያ ከዓ ትሬይሊንግ ስቶክ ከዓ ንኣብነት 10% ትሬይሊንግ ስቶክ እንተልካያ ወይ $10 እንተልካያስ ንኣብነት 200 ላይልና ወላ 180 እንተወረደት دايركت للتخيل انت وريد امبر 200 190 195 185 تكون زي كونس تخيل مالتي 10% دايركتلي تقوليلا كنت شيت الكات قاليا I think more بين ببراكتيكال انت زبلت الحين براكتيكال كم ساعه فتني القصالي مجزء انا دو يس بيتكوين بكل عالم كتجزء تغليها بعل crypto.com كم تغليها is the most important thing to keep in mind when buying anything can happen in stock market ዝኾነ ማሲት ብላይ ውልቃዊ ስቶክ ትገዝእ ከለኻ እዚ ገንዘብ ንውሽጢ ዓመት 2 ዓመት 3 ዓመት ኣይድልየኒ ኢልካ ዝገዝኦ እንተሃልየኻ ወልሓን ፀገም የብሉን ዋላ ስቶክ ይውረድ ይደይብ ብዙሕ ፅልዋ የብሉን ስለዚ you have to consider this ካልኣይ ከዓ እቲ ሪስክ ናቱ እቲ ትወስዶ ዘለኻ ሪስክ ማለት ምስ ውስጥ ተሓሓዘ ያ እዚኦም ገለ ካብኦም እዮም እቲ ማይክሮ ኢኮኖሚክስ ኣሎ ኣብ ትሕቲኡ ግምት ከተእትዎ ዝግባእካ እቲ ሲኢኦ ሓላፊ ከመይ ዓይነት ቢሄቭ ጠባይ ይገብር ኣሎ ስለዚ እዚ ውልቃዊ ስቶክ ተዋፍር ከለኻ ማለት እዩ እዚ ኤርኒንግ ክህባ ከሎ መዓልታት ከዓ መዓስያ ኤርኒንግ ትህብ ንኣብነት ኣብ ማይክሮሶፍት ተዋፍር ተሃልያኻ ሕጂ ፅባሕካ ኤርኒንግ ትህብ እንተሃልያ 10 ሚእታት ክትውስኽ ክትቅንስ ትኽእል እያ ስለዚ ምፅባይ ይሓይሽ ዝብል ግምት ክትገብር ኣለካ ማለት እዩ ስለዚ እዚኦም ኣብ ግምት ከተእትዎም ኣለካ ብዙሓት ኣለዉ ያ ኢተሮ ኮፒ ምግባር ፅቡቕ ዶ ወላ ኣይድልን ትብሎ ኖ ኮፒ ምግባር ንትሬደርስ እዩ ነቶም ትሬድ ዝገብሩ እዩ ኮፒ ምግባር ኣነ ኩሉ ግዜ ኣይድግፎን እየ ኢስ ኦኬ ንመጀመርያ ክትጥቀመሉ ትኽእል ኢኻ እንተዘይኮይኑ ግን ንሶም ክገዝኡ ክሸጡ ከለውስ ንስኻ ከዓ ከምናቶም ክትከውን ኢኻ ንሶም ታክስ ዘይከፍሉ እንተኮይኖም ንስኻ ትኸፍለሉ ተሃሊኻ ስካዕ ተህሰ ዘለኻ ማዕርናቱ መክሰብ ኣይትረክብን ኢኻ ስለዚ ሓደ ወዲ ሰብ ኣነ ዝደልዮ ንስኻ ትደልዮም በበይኒ ሓደ ይኮነን ኣብ ፋይናንስና ኣበይ ከም ዘለና ፅልዋ ክገብረሉ እዩ ፐርሰናል ፋይናንስ ወይ ከዓ ውልቃዊ ፋይናንስ ዝበሃል ከዓ ብከምዚ ስለዚ ኮፒ ምግባር ኣይድግፎን እየ ከም ጀማሪ ኢስ ኦኬ ንሓደ ሰሙን ገለ ክትሪኦ ትኽእል ኢኻ እንተዘይኮይኑ ግን ናትካ ውልቃዊ ከተዋፍር ደስ ይብለኒ share comment ንግበር ታንኪ ሙሌ ብርሂን can you recommend as the best semiconductor ETF interesting question ኣብ ቀጻሊ እዚኣ ከመን ክሪአልኩም ካብ ሕጂ ክስታይ ንገብር ግዜ ኣብ ቀጻሊ ከመይ ጌርካ ትገዝእ ምሽይትንኩም ቪድዮ ትገብር ካልና እሺ ኦኬ ፅቡቕ ግዜ ኣብ ግምት ኣትኢኹም ክገብር ክብራት ኣሕዋት ክሳብ ሕጂ ምክትታልኩም ብልቢ እናመስገንኩ
أبكتالي maybe أبزي ناي weekend مدب كنقبل كنفتنا أنت زي كوين نقول أنت أقدر أسوق فيديو ريكورد قبل لكم كفتني أنت عندك فيديو خم تقولي أبتنا كومنت سيكشن تقديفكم لي أقدر أسوق لكم أنا تجينا بعد باينانس كذا يعني maybe أقدر أسوق لكم أنت حليها ريكورد قبل لكم كفتني بروح كلام قبل لكم بروح ناي مزنقع كلام سنبتن سسنة